ተኸታተልቲ ናይዛ ቻነለይ ከመይ ቀኒኹም? ምሳኹም ዘለኹ እልልቲ ሓፍትኹም እየ። ሎማዓንቲ ከዓኒ ከምቲ ቀጻሊ ዝሓለፈ ቪድዮታት፣ ክልተ ቪድዮታት ዝዘርጋሕኽወን ብዛዕባ ኣፕሊኬሽን ካሽባክ ድህባና ወይ ከዓ ተመላሲ ገንዘብ ዝህባና ካብ ሾፒን ዝገበርናዮ፣ ካብ ኣስቤዛ ዝገበርናዮ እቲ ኣፕሊኬሽናት ተጠቂምና ከዓኒ ከመይ ጌርና ሴፍ ከም ንገብር ሸር ገይረ ነይረ። ስለዚ ሎማዓንቲ ከዓኒ ሳልሰይቲ ኣፕሊኬሽን ኣላ፣ ምሳኹም ሸር ክገብራ እየ። ንሳ ከዓኒ ናትኩም ካባኹም ዝድለ ናብ ኣሕዋትኩም፣ ናብ ቤተሰብኩም፣ ናብ ትፈልጦም ሰባት ኣብ ካናዳ ትቕመጡ ሸር ምግባር ኣይትሕመቑ ኢኹም። ከምኡ ከዓኒ እንድሕር ደኣ እተን ዝሓለፋ ቪድዮታት ርኢኹም ተጠቂምኩምለን ኣውሪድኩሞ ኣለኹም ተኾይንኩም እቲ ኣፕሊኬሽን ክትጥቀምሉ ጀሚርኩም ከዓኒ ኣብ ኮመንት ግደፉለይ ኢኹም። ስለዚ ደስ ክብለኒ ማእታን ጀሚርኩማ ከም ዘለኹም ንኽፈልጥ ኢለ እየ። ኤኒወይ ሕጂ ናብታ ቪድዮ ከብለኩም እየ። ነዛ ቻነል ከዓኒ ሳፖርት ምግባር ኣይትሕመቑ ኢኹም። ሕጂ ናብታ ኣፕሊኬሽን ከብለኩም እየ። ስለዚ ኤክሊፕስ እያ ትብል። ያ፣ ስለዚ እዚኣ እታ ኣፕሊኬሽን ውሑድ ኦፈር እዩ ዘለዋ። እዚኣ ከዓ ፍልይቲ እያ ምሻሎ፣ ውሑዳት እየን እተን ኦፈርስ። ግና እቲ ዘምፅዎ ኦፈር ከምዚ ቬጅቴብልስ ገለ ስለ ዝኾነ ፍሩትስ ኤንድ ቬጅቴብል እዩ። ስለዚ ብጣዕሚ ፅቡቅ እዩ ማለት እዩ። መዓልታዊ ወይ ማለት ሰሙናዊ ንገብሮ ኣስቤዛ ስለ ዝኾነ ፅቡቅ እዩ እየ ዝብል። ንዓይ ብጣዕሚ ፅቡቅ ጠቂምኒ። ስለዚ ኣብ 25 ሳንቲም ጥራይ ዘለዋ እዚኣ ከዓኒ፣ እዚ ሕጂ እየ ትሪኦ ዘለኹ ማለት ሓደ ሓደ ግዜ እዮም ከምዚ ዘምፅኡ እዚ ቪታሚንስ ገለ እምበር ከምዚ ዓይነት 5 ቅርሺ 3 ቅርሺ ዘለዎ ካሽባክ ኣብዚ ኣፕሊኬሽን ብዙሕ ኣይረአን እዩ፣ ግን ሳምታይም ሓደ ሓደ ግዜ የምፅኡ እዮም። ስለዚ መብዛሕትኡ ግዜ ግን ከም ትሪኦ ዘለኽን እዘን ቬጅቴብልስ ኤንድ ፍሩትስ እዮም ደምፁ ማለት እዩ። ስለዚ ከመይ ጌርና ኢና ሳብሚት ንገብሮ እቲ ረሲት ንዝብል ከዓኒ ሓንቲ ኤግዛምፕል ከርእየክን እየ። እዚኣ ኦሊቭ ኦይል መሪፀ ኣለኹ ማለት እዩ። ሓንቲ ረሲት ኣብዚኣ ኣቕሪበ ኣለኹ ንኸርእየኩም ኢለ እምበር እዚ ዘይቲ የብላን እዛ ረሲት፣ ግን ጀስት ከርእየኩም ግን ደሓን። ሕጂ ከመይ ጌርና ኢና? ኦኬ፣ መጀመርያ እንታይ ክገብር እየ? እዚኣ ኣንክሊክ ክገብራ እየ። እዚአን ኩለን ኮኸብ ትሪእወን ዘለኹም ፃዕዳ እየን ዘለዋ። ስለዚ እንድሕር ደኣ እቲ ኣብ ረሲትና ዘሎ ዘይቲ እንድሕር ደኣ ኣለና ኮይኑ ክሊፕ ክንገብሮ ኣለና ወይ ከዓኒ ከምዚ ጌርና ኣብታ ኮኸብ ምስ ሃረምና ሰማያዊት ትኸውን ወይ ከዓ ኣብታ ዘይቲ ሃሪምና ኣንክሊፕ ምብላ ክሊፕ እትብለና ኣላ፣ ምስ ሃረምናያ ክሊፕ እትብለና ማለት እዩ። ስለዚ ብሓፂር ኣገባብ በዛ ሰማያዊ ነታ ኮኸብ ሃሪምና ሰማያዊ ክንገብራ ንኽእል ኢና ማለት እዩ። ከምዚ ጌርና ወይ ከዓ ነታ ዝደለናያ ኣስቤዛ ሃሪምና ከዓኒ ክሊፕ ክንገብራ ንኽእል ኢና ማለት እዩ። ስለዚ ድሕሪ እንታይ ክገብር እየ? ረንዲም ክብላ ኣብ ታሕቲ ዘላ ካሜራ፣ ካሜራ ክከፍተላ እያ። ድሕሪኡ ረሲተይ ኣብዚ ዘርጊሐዮ ኣለኹ። ከምዚ ገይረ ከዓኒ ሕጂ እቲ ረሲት ነዊሕ እንድሕር ተኾይኑ ፀገም የብሉን። ነንእሽተይ ጌርና ክንስእሎ ንኽእል ኢና ፈፍርቂ። ሕጂ ፍርቃ ክስእላ እየ ካብ ላዕሊ ቅድም እቲ ስቶር ስም፣ ድሕሪኡ ከዓኒ ታሕቲ ክሳብ እቲ ዕለት ደሎ ኩሉ ነገር ክረአ ስለ ዘለዎ፣ ምክንያቱ ናይ ዝሓለፈ ሰሙን ከይከውን ወይ ናይ ዝሓለፈ ግዜ ሽዑ ዳን ክብላ እየ። ሕጂ ሜሳ ክሊፕ ግበርየን ትብለኒ ኣላ ኣብታ ረሲት ዘለዋ ማለት እዩ። ነታ ኦሊቭ ክሊፕ ገይረያ ኣለኹ። ሽዑ ፍንሽ ብላ ማለት እዩ። ድሕሪኡ ሳብሚት ከም ዝገበርክዎ ትነግረኒ ኣላ። ኮንግራጁሌሽን እልልታ፣ you claimed 0.25 in cashback ኢልሃኒ። 25 ሳንቲም ክሌም ከም ዝገበርኩ ሓቲተ ከም ዘለኹ ማለት እዩ። Your cashback will be added to your account once approved. Receipts are usually reviewed within 48 hours. ሕጂ እቲ ረሲት ሳብሚት ምስ ገበርናዮ ሽዑ ንሽዑ እቲ ገንዘብ ኣይመልሱልናን እዮም። ምክንያቱ ክርእይዎ ኣለዎም፣ ከፃርይዎ ኣለዎም። እቲ ስፔዛ ኣሎ ድዩ እቲ ረሲት፣ ናይ መዓስ እዩ፣ ናይ መዓስ ዕለት እዩ፣ ገለ ኩሉ ነገር ማለት እዩ። ስለዚ 48 ሰዓት ዩዥዋሊ ይወስደሎም ኣፕሩቭ ክገብርዎ ነቲ ረሲትካ ማለት እዩ። ነቲ ሽዑ እንድሕር ደኣ ተቐቢሎሞ ኣፕሩቭ እንድሕር ኢሎምኻ 25 ሳንቲም ይመልሱለይ፣ ይገብሩለይ ናብቲ ኣካውንተይ። እንድሕር ኣፕሩቭ ተዘይገይሮሞ ከዓኒ ከምዚ ከምዚ ኣይረአናን ዘሎ ወይ ከምዚ ኣይረኸብናዮን ገለ ኢሎም ከዓኒ ኢሜይል ሰዱልካ ማለት እዩ። ኢሜይል ስለ ዘሎ ናብ ኢሜይል መሰጅ ሰዱልካ። ስለዚ ከምኡ ጌርኩም እቲ ከመይ ጌርኩም ከም ትሰዱ ንኸርእየኩም ኢለ። ካልእ ሕቶታት ተሊኩም ከዓኒ ካልእ መዓልቲ።